ቋንቋ ፍቕሪ። ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳሰሰት መጽሓፍ። ትርጉም ፍትሓዊ እስጢፋኖስ። ቋንቋ ፍቕሪ። ሰላም ሰላም ዝኸበርኩም ተኸታተልቲ ስነ ልቦናዊትን ፍልስፍናዊትን መጽሓፍ ቋንቋ ፍቕሪ፣ ከመይ ኣለኹም? መቸም ካብዘ ነንብቦ ዘለና ትሕዝቶ ብዙሕ ነገራት ተማሂርኩም ክትኮኑ ተስፋ ንገብር። ኣብ ዝሓለፈ ክፋልና ቆፎ ፍቕሪ ሙሉእ ንምግባር ብዝብል ኢና ኣንቢብናልኩም ነርና። ሕጂ ድማ ፍቕራዊ ጠባይ እንታይ እዩ ብዝብል ኢና ክንቅጽል። ሰናይ ምክትታል። ኣብ ከምዚ ህሞት ኣብ ኣእምሮይ ዝመጸትኒ ጓል 15 ዓመት ትሕቲ ዕድመ ናኦሚ እያ። ናኦሚ ኣብዚ ዕድመ እዚ ምስ ብጾታዊ ርክብ ዝመሓላለፍ ሕማም እትነብር ህጻን እያ። ስድራ ቤታ ብኹነታት ጓሎም ኣዝዮም ሕዙናት እዮም። በዚ ድማ ኣብ ልዕሊ ናኦሚ ሕርቃኖም ደረት የብሉን። ንሳቶም ጾታዊ ርክብ ተራ ነገር ምዃኑ ዝመሃራ ቤት ትምህርቲ እዩ በሃልቲ እዮም። ወግሐ ጸብሐ ድማ ቁም ነገር ዘይብሉ ቤት ትምህርቲ እናበሉ ይኸሱ። ሓቂ ዶ ይኸውን? ኣብ ሕምብርቲ ህላወ ደቂ ሰብ ብኻልኦት ናይ ምፍቃር ባህጊ ኣሎ። መርዓ ድማ ነዚ ባህጊ እዚ ንምምላእ ተባሂሉ ይእቶ። ምስ ናኦሚ ኣብ ዝገበርክዎ ዝርርብ ስድራ ቤታ ገና ንሳ ጓል 6 ዓመት ህጻን እንከላ ከም ዝተፋትሑ ፈለጥኩ። ንሳ ትብል፣ ኣቦይ ገዲፉኒ ዝኸደ ንዓይ ስለ ዘየፍቅረኒ ኢለ ክሓስብ ጀሚረ። ከምዚ ክትብል ድማ ትውስኽ፣ ኣደይ ኣነ ጓል 10 ዓመት ምስ ኮንኩ ምስ ካልእ ሰብኣይ ክትምርዖ እንከላ ንኣኣ ዘፍቅራ ሰብ ረኺባ፣ ንዓይ ግን ዘፍቅረኒ ሰብ ክረክብ ኣይከኣልኩን። ኣደይ እውን እንተኾነት ኣይተፍቅረንን እያ። ተፍቅረኒ እንተትኸውን ኣብ ክንዳይ ካልእ ሰብኣይ ኣይመፍቀረትን። ንሳ ግና ከምኡ እያ ገይራ። በቃ ኣብ ክንዳይ ካልእ ሰብኣይ ኣፍቂራ። ጽምዋ ክስምዓንን ክፍቀር ከም ዘለንን ክሓስብ ዕረፍቲ ኣይነበረንን። ኣብ ከምዚ ህሞት እንከለኹ እየ ድማ ኣብ ቤት ትምህርቲ ሃሰው ኢለ ፍቕሪ ከናዲ ጀሚረ። ረኺበ ኸኣ። እዚ ክብለካ እንከለኹ ብሓቂ ተፈቒረ ኢለ ክኣምን ኣይከኣልኩን። ዘይፍትኖ ብምባል እየ ጀሚረዮ። እቲ ወዲ ብዕድመ ካባይ ይዓቢ እዩ። ኣነ ብሰብ ተፈቒረ ስለ ዘይፈልጥ ከም ዘፍቅረኒ ምስ ነገረኒ ኣፍቂረዮ። ምስኡ ፍቕሪ እምበር ጾታዊ ርክብ ኣይነበረን ድሌተይ። ንኸይከስሮ ክብል ግን ምስኡ ጾታዊ ርክብ ጀሚረ። ቁልዕጽዕጽ እናበለት ዘሕዝን ዛንታኣ ነገረትኒ። ናኦሚ ቆፎ ፍቕራ ንነዊሕ ዓመታት ጥራዩ ጸኒሑ። ኣዲኣን ሰብኣይ ኣዲኣን ንነገራዊ ድሌታ ብዘይጎደሎ ኣማሊኦምላ እኳ እንተኾኑ፣ ነቲ ዓሚቕ ባህጊ ስምዒታዊ ፍቕራ ኣድህቦ ኣይሃብዎን። ንናኦሚ ብምሉእ ልቦም እዮም ዘፍቅርዋ። ንፍቕሮም ከም ተስተማቕሮ ግን ኣየረጋገጹን። እዞም ስድራ እምበኣር ኣብዚ ኩሉ ሓደጋ ዝኣተዉ ቀዳማይ ቋንቋ ፍቕሪ ናኦሚ ይዛረቡ ዘይምንባሮም እዩ። ስለዚ ህጻን ዝስተ፣ ዝኽደን፣ ከምኡውን ዝብላዕ ስለ ዝቐረብናሉ ኩሉ ነገር ረኺቡ ማለት ኣይኮነን። ስምዒታዊ ባህጊ ፍቕሪ ኣብ ህጻናት ጥራሕ ዝኽሰት ተርእዮ ኣይኮነን። እዚ ዘይዓርፍ ስምዒታዊ ድሌት ክሳዕ መርዓን ሓዳርን ካብ እግርና ዘይተርፍ ጽላሎት እዩ። ናይ ሃነይነይታ እዋናት ቅልጡፍ ፈውሲ ስምዒታዊ ፍቕሪ ኮይኖም የገልግሉ። እዚ ኣብ ፍቕሪ ናይ ምህላው ስምዒት ግን ግዜ ምስ ወሰደ መሰረታዊ ፍታሕ ከም ዘይኮነ ብተግባር ንመሃር። እቲ ርሱን ሸውሃት ድሌት ክሳዕ ዝዓርፍ ፍቱን መድሃኒት ይኸውን። ሃነይነይታዊ ባህግታትና ለሽ ምስ በለ ኸኣ ዝያዳ ክንፍቀር ንደሊ። ንመጻምድትና ተፈቀርቲ ምዃን ናይ ምድላይ ባህጊ ማእከል ትርግታ ልቢ ሓዳር እዩ። ኣብ ቀረባ እዋናት ሓደ ሰብኣይ ከምዚ ክብል ኣዘራረበኒ። ወናኒ ኣብ ገማግም ባሕሪ ዝተሰርሐ ዝጸበቐ ገዛን ዝበለጸት መኪናን ኮንካ፣ የግዳስ በዓልቲ ቤትካ ዘይተፍቅረካ እንተኾይና ትርጉም የብሉን ኢሉኒ። እንታይ ማለቱ ከም ዝኾነ ተረዲኡና ይህሉ። ልዕሊ ኩሉ ነገር ኣብ ዓለም ብበዓልቲ ቤተይ ክፍቀር እየ ዝደሊ ንምባል እዩ ከምኡ ዝበለኒ። ካብ ሰብ ክንረኽቦ እንኽእል ብሉጻት ነገራት ፈጺሞም መተካእታ ስምዒታዊ ፍቕሪ ክኾኑልና ኣይክእሉን። ሓንቲ ሰበይቲ እውን ከምዚ ትብል፣ ብግዜ ቀትሪ ሙሉእ መዓልቲ ንኽርእየኒ ጸሊኡኒ ይውዕል። ምሸት ኣብ ዓራት ክንድይብ እንከለና ግን ክምስምስ እናበለ ምሳይ ይድይብ። እዚ ተግባራት እዚ ኣዝየ ጸሊኤዮ ኣለኹ። እዛ ጽብቕቲ ሰበይቲ ምስ በዓል ቤታ ጾታዊ ርክብ እትጸልእ በዓልቲ ሓዳር ኣይኮነትን። ስምዒታዊ ፍቕሪ ሃንቀው እትብል ፈቃር እምበር። የግዳስ በቲ ንበዓል ቤታ ኣብ ዓራት እተርእዮ ዘይሕጉስ መንፈስ ካብኡ ፍቕሪ ኣይረኸበትን። ነብሳ ንዕግበት ጾታዊ ሸውሃት በዓል ቤታ እተገልግል ጊላ ኮይና ክትስምዓ ጀሚራ። ክትገብሮ ባህ ዘይብል ተግባራት ንስለ ፍቕሪ ኢልካ ጥራይ ክትትግብሮም ምስ እትጅምርን ነቲ ጉዳይ ንምፍታሕ ተበግሶ ምስ ዘይውሰድን ኣዕናዊ እዩ። እቲ እትህቦ ዘበለ ንኣኻ እውን ሓጎስ ክፈጥረልካ ኣለዎ። ሞያ ኣማኻርነት ካብ ዝጅምር ብምስጢር ብዙሕ ውሽጣዊ ቃንዛታት ምርዑዋት ሰባት ሰሚዐ ኣለኹ። ካብቶም ብዙሓት ናብ ቤት ጽሕፈተይ ዝመጹ ሰባት ዝሰምዖም ጉዳያት ከካፍለኩም። ኣነ ውሽጣዊ ቃንዛይ ክጻወሮ ስለ ዘይከኣልኩ እየ ናባኻ መጺአ ዘለኹ። ካልኦት ከኣ ቅድሚ መርዓ ዘይነበረ ባህርያት መጻምድቶም ንሓዳሮም መኣዝኑ የጥፍኣሉ ከም ዘሎ ንምሕባር ይመጹ። ገለ ሰባት ፈጺሞም ክምርዓዉ ዘይደልዩ፣ ገለ ድማ ብምምርዓዎም ጉህያት ዝኾኑ እውን ቀጻሊ ምስ መጹኒ እዮም። እዞም ሰባት እቲ ናይ ኩሉ ግዜ ዝሓልምዎ ምቹእ ናይ ሓዳር ትምኒቶም ምስ መናድቕ ሓቀኛ ዓለም ምስ ተጋጨወ ብዘይምቕባሎም እዮም ኣብ ዘይተደለየ ውሳነ ዝኣትዉ። ኦሮማይ፣ ፍቕርና ሞይቱ እዩ። መቓብር ጥራይ እዩ ዝጽበዮ። ቅድሚ ምምርዓውና ጽቡቕ ቅርበትን ፍቕርን ነይሩና። ንሱ ሕጂ ፈጺሙ ብህይወት የለን። ንድሌት ሕድሕድና ፈጺምና ክንመላላእ ኣይከኣልናን። እዚ ብተደጋጋሚ ካብ ዝሰምዖ መረረታት ኮይኑ ሓቂ ከም ዘስተብህል ከኣ ገይሩኒ። እቲ ሓቂ ድማ ህጻናትን ዓበይትን ብማዕረ ቆፎ ፍቕሪ ከም ዘለዎም እዩ። እሞ ናይ ብሓቂ እዞም ውሽጦም ዝተጎድአ መጻምድቲ ፈጺሙ ዘይመልአ ቆፎ ፍቕሪ ዶ ይኸውን ምንጪ ኩሉ ስቓዮም? እዚ ኩሉ ኣሉታዊ ስምዒታት፣ ዓጽምኻ ዝሰብሩ ሕማቓት ቃላት ምዝራብ ጠንቁ ጥራዩ ዝተረፈ ቆፎ ፍቕሪ ጥራሕ ዶ ይኸውን? እሞ ነዚ ፍቕራዊ ቆፎ ክንመልእ እንተኽኢልናስ ዝሞተ ፍቕርና ዳግማይ ይውለድ ዶ ይኸውን? ምስ ፍቕሪ ዝመልአ ቆፎኸ ፍቑራት ናይ ብሓቂ ፍልልያቶም ኣጽቢቦም ፍቕራዊ ሃዋህው ሓዳሮም ናይ ምምላስ ተኽእሎ ይህልዎም ዶ ይኸውን? እዛ ቆፎ እዚኣስ ናይ ብሓቂ እንተመሊኣ ንፍቕሪ ኣብ ሓዳር ከም ዝሰርሕ ክትገብሮ ይከኣላ ዶ ይኸውን? ምስ ኩነታት መነባብሮናን ቁጠባዊ ዓቕምናን ብዝሳነ መንገዲ ቆፎ ፍቕሪ ሓድሕድና ብዘይ ጸገም ክንመላላእ ይከኣል ዶ ይኸውን? ቆፎ ፍቕሪ መጻምድትና ክንመልእ ቆፎና ባዶ እንተተረፈኸ ዳግማይ ክመልእ ይኽእል ዶ? ብሓቂ ድዩ ቋንቋ ፍቕሪ መጻምድቲ ብምዝርራብ ጥራይ ሓዳር ሚዛኑ ሓልዩ ክኸይድ ዝኽእል? እዞም ሕቶታት እዚኣቶም ናብ ኣዝዩ ነዊሕ ጉዕዞ ወሲዶምኒ እዮም። ኣብ ጉዕዞይ ድማ ፍጹም ንቕሓት ዘሕድሩ መስተንክራውያን ፍቱናት መልስታት ረኺበስ ነዛ መጽሓፍ ንምስራሕ እኳ በቒዐ። ጉዕዞይ ብርግጽ ብ30 ነዋሕቲ ናይ ሓዳር ኣስተምህሮታት ዝሓዘሉ ዓመታት ጥራይ ኣይኮነን ኣሕሊፉኒ። ብኣማኢት ኣሽሓት ልብታት ሰብ ሓዳር እውን ኣሳልዩኒ እዩ። ብዙሓት ሰብ ሓዳር ናብ ውሽጢ ሕምብርቲ ሓዳሮም ክኣቱ ዕድል ፈጢሮምለይ ጥራይ ዘይኮነስ፣ ንነፍሲ ወከፍ ህይወቶም ብዘይ ንሕፈት ኣዕሊልናሉን ተዘራሪብናሉን። ዝሞተ ፍቕሪ ሳላ ሓገዛቶም ናብ ንቡር መሊስና። ብቑጽሪ ዘይትመኑ ዝሞቱ ፍቕርታት ናብ ንቡር ንምምላስ ብዙሓት ቆፎታት ፍቕሪ ምህርቲ መሊእና። ኣብዚ መጽሓፍ ዘለዉ ዛንታታት ካብ ሓቀኛ ህይወት ዝተወስዱ ደኣ እምበር ብኣእምሮይ ዝተሃንጹ ጽውጽዋያት ኣይኮኑን። ኣስማትን ቦታን ግን ነቶም ውልቃዊ ናጽነቶም ቀሊዖም ዝሃቡኒ ፍቑራት ምስጢር ንምዕቃብ ተቐያይሮም ኣለዉ። ኣብ ሓዳር ናይ ስምዒትና ቆፎ ፍቕሪ ምምላእ ልክዕ ከም ንሓንቲ መኪና ብዝግባእ ዘይቲ ሞተር ምሃብ ከም ማለት እዩ። ፍቕራዊ ቆፎኻ ጥራዩ ጌርካ ንሓዳር ምምራሕ ካብ ካብቲ ብዘይ ዘይቲ ሞተር ጌርካ እትዝውራ መኪና ከጋጥመካ ዝኽእል ሓደጋ ንላዕሊ እዩ። እዚ ኣብዚ መጽሓፍ እተንብቦ ጽሑፍ ህይወት ብዙሕ ሓዳርን መጻምድትን ዘድሓነ ምዃኑ ክነግረካ እንከለኹ ልበይ ብሓጎስ ይመልእ። ዋላ እኳ ውሃ ዘበለ ሓዳር እንተሃለወካ፣ እዛ መጽሓፍ ምስ ተንብብ ግን ዝሓሸ ፍቕራዊ ሓዳር ክህልወካ ከም ዝኽእል ከረጋግጸልካ እፈቱ። ሓዳር እቲ ዝዓበየ ትካል ወዲ ሰብ እዩ። እቶም ብሓዳሮም ቁሱናት መጻምድቲ ወትሩ ዕዉታት እዮም። ኣብ ህይወት ዕዉት ንምዃን ምዉቕ ሓዳር ወሳኒ ተራ ይጻወት። እዚ ድማ ቋንቋ ፍቕሪ መጻምድትና ብምዝራብ ቆፎ ፍቕርታትና ምምላእ ይጠልብ። ህይወት ሓዳር ንምቕያር ዝኽእል መንገዲ ንምኻድ ምንባብ ቀጽል። መጠንቀቕታ። ሓሙሽተ ቋንቋታት ፍቕሪ ምርዳእን ቋንቋ ፍቕሪ መጻምድትና ክንመሃር ምኽኣልን ሱር በተኻዊ ለውጢ ኣብ ባህርያት መጻምድትና ክንርኢ ንኽእል ኢና። ምኽንያቱ ሰባት ስምዒታዊ ቆፎ ፍቕሮም ምስ መልአ ባህርያቶም ይቕየር እዩ። ቅድሚ ነዞም ሓሙሽተ ቋንቋታት ፍቕሪ ምርኣይና ግን ሓደ ኣዝዩ መሰረታውን ኣደናጋርን ዝኾነ ፍጹም ተመክሮ ፈንጠዝያዊ ኩነተ ስምዒት ማለት ኣብ ፍቕሪ ምውዳቕ ክንርኢ ኢና። ኣብ ፍቕሪ ምውዳቕ። ብዘይ ቆጸራ እያ ኣብ ቤት ጽሕፈተይ መጽያ። ንጸሓፊተይ ን5 ደቂቕ ክትረኽበኒ ትኽእል እንተኾይና ተወኪሳታ። ንንያት ብሎሚ 8 ዓመት እየ ዝፈልጣ። ጓል 28 ዘይተመርዓወት ምልክዕቲ ወይዘሪት እያ። ምስ ብርክት ዝበሉ ኣወዳት ብፍቕሪ ዜራ እያ። ምስ ገሊኣቶም ን6 ዓመት፣ ገለ ድማ ንሰለስተ። መቸም ምስ ብዙሓት ድማ ካብዚ ዘይበዝሕ ግዜ ብፍቕሪ ዝዞረት ጓል እያ። እዛ ኣብ ዝምድናታታ ንዘጋጥምዋ ሽግራት ንምፍታሕ ቀጻሊ ቤት ጽሕፈተይ እትመላለስ፣ ምሉእ ስነ ስርዓት፣ እርንብቲ፣ ኣስሓኮ ዝስምዓ፣ ትኩርትን ፈቃርን ንያት ቴሌፎን ከይደወለት ወይ ብዘይ ቆጸራ መጽያትኒ ኣይትፈልጥን። ብዘይ ቆጸራ ናብ ቤት ጽሕፈተይ ክትመጽእ ፈጺሙ ዘይሕሰብ ተግባራት ንያት እዩ። ዚኣመላ ብዘይ ቆጸራ ክትመጽእ ዘገድድ ፈጺሙ ዘይስገር ጸገም ኣጋጢምዋ ኣሎ ኢለ ኣብ ሻቕሎት ኣተኹ። ንጸሓፊተይ እተው በልያ ክብላ እንከለኹ ገና ልዳት ማዕጾ ከይሰገረት ነብዓት ኣዒንታ ክፍርሻሕን ኣሕዛኒ ዛንታኣ ክትነግረንን ተጸበኹ። ብኣንጻሩ ንያት ፈለማ እያ ካብ ማሕፉዳኣ እተውጽእ ዘላ ጽብቕቲ ዕምባባ መሲላ ኣብ ቅድመይ ኣኽመስመሰት። "ከመይ ኣለኺ ንያት?" ካልእ ክብል እውን ኣይከኣልኩን። ዝነበረኒ ትጽቢት ብኣንጻር ኣብ ገጻ ዝሪኦ ዘለኹ ኮይኑኒ። "እምብዛ ጽቡቕ ኣለኹ። ኣብ ህይወተይ ከምዚ ዝበለ ሓጎስ ተሰሚዕኒ ኣይፈልጥን። እምርዖ ኣለኹ።" ሕልሚ ብዘምስል ኣዘራርባ ሻቕሎተይ ክበንን እናተፈለጠኒ፣ "እዋእ፣ ትምርዓዊ ኣለኺ? ጽቡቕ። እሞ ምስ መን መዓስ?" "ዳዊት እዩ ዝበሃል፣ ንመስከረም።" ተሃዊኻ መለሰትለይ። ከምኡ ኮይና ኣይትፈልጥን። "ዋው፣ ኣዝዩ ባህ ዘብል እዩ። ንኽንደይ እዋን ብፍቕሪ ዜርኩም?" ኣብ ገጻ ናይ ስክፍታ ምልክታት እናተነበ፣ "ንወርሕን ክልተ ቅነን። ብርግጽ ዘሰንብድ እዩ፣ ግን ኣይተሃወኽኩን። ብድሕሪ እዚ ኩሉ ብፍቕሪ ዝዘርክዎን ዝበዝሐ ናብ መርዓ ንምብጻሕ ዝተኾልፈንን እዋናት ከነጻጽር እንከሎ፣ ኣነ ንባዕለይ ክኣምኖ ተሸጊረ ኣለኹ። ዳዊት ግን እቲ እንኮ ናተይ ንሱ ምዃኑ ተረዲኡኒ እዩ። ክልቴና ካብታ ቀዳመይቲ ፍቕራዊት ቆጸራና ነዚ ሓቂ እዚ ፈሊጥናዮ ኢና። እዚ ክብለካ እንከለኹ ኣብታ ፋልመይቲ ለይቲ ኮናን ወዲእናዮ። ድሕሪ 2 ሰሙን ግን ዳዊት ንኽምርዓወኒ ሓቲቱኒ። ኣነ ከም ዝሓተንን ሕራይ ክብሎ ምዃነይን እፈልጥ ነይረ። ትፈልጥ ዶክተር፣ ከምዚ ተሰሚዑኒ ኣይፈልጥን እዩ። ዝሓለፈ ፍቕራዊ ህይወተይ ትፈልጦ ኢኻ። ናብ መርዓ ንምብጻሕ ኣብ ዝሓቱኒ ግዜ ፈጺመ ሕጉስቲ ኣይነበርኩን። ናይ ዳዊት ግን ካብ ናታቶም ዝተፈለየ እዩ። ንሱ እቲ ንኣይ ዝተፈጥረ ሰብ እዩ።" ኣብ ህይወታ ንመጀመርታ ግዜ ኢላትኒ ዘይትፈልጥ ብምስምዐይ እንታይ ከም ዝብል ጠፊኡኒ ገና ኣብ ምስትንታን እንከለኹ ኮፍ ዝበለትሉ መንኮርኮር ዘለዎ ኩርሲ ንቕድሚትን ድሕሪትን እናንቀሳቐሰት፣ "እዚ ጽላለ ምዃኑ ይርድኣኒ። የግዳስ ኣዝየ ተሓጒሰ ኣለኹ። ኣብ ምሉእ ዕድመይ ከምዚ ሓጎስ ተሰሚዕኒ ኣይፈልጥን።" ሓውሲ ንበይና ተዛረበት። ንያት እንታይ ኣጋጢምዋ ክኸውን ይኽእል? ብርግጽ ኣብ ፍቕሪ እያ ወዲቓ። ኣብ ኣእምሮኣ ዳዊት ኣብዛ ዓለም መወዳድርቲ ዘይብሉ ፍሉይ ፍጡር እዩ። መዓልትን ለይትን ብዛዕባኡ ትሓስብ። ዳዊት ኣብ ሕሉፍ ህይወቱ ክልተ ግዜ ተመርዕዩ ምፍትሑን ሰለስተ ቆልዑ ከም ዘለዎን ካብ ሰለስተ ስራሕ ከም ዝተሰጎገን ንንያ ዝጠቅም ጉዳይ ኣይኮነን። ኣፍቂራ እንድያ። ንያት ኣብዚ ሕጂ ግዜ ኣዝያ ሕጉስቲ እያ። ምስ ዳዊት ሙሉእ ዘመን ህይወታ ብሓጎስ ዝተመልአ ከም ዝኸውን ከይተጠራጠረት ተኣማሚና ኣላ። ኣብ ፍቕሪ ምውዳቕ ከምኡ እዩ ዝገብር። እዚ ግና ሓቂ ድዩ? ነባሪ ዲኻ? መብዛሕትና ንመርዓ እንውስን ፍቕራዊ ተመክሮና ኣብ ግምት ኣእቲና ኢና። ኣብ ህይወትና ብግዳማዊ ጠባያትን ብሰብኣዊ መንነትን ኤሌክትሪክ ከም ዝሓዘና ኮይኑ ክሳብ ዝስማዓና ኣብ ሃለፍታ ዘእትወና ሰብ ንረክብ ኢና። ናይ ፍቕሪ ደወልና ብዘይተረዳእና መንገዲ ከም ዝድወል ዝገብር ሰብ። ነዚ ምስ ረኸብና ተቐዳዲምና ዕድመ ብምቕራብ ናብ ፍቕሪ መዘናግዒታት ቦታታት ንኸይድ። ባጀትና ክሳዕ ዘፍቅዶ ድማ ንሕጎስ። ኣብዚ እቲ ዘገድሰና እቲ ዝብላዕን ዝስተን ዘይኮነ እቲ ሰብ እዩ። እዚ ዝስማዓኒ ዘሎ ስምዒት ናይ ብሓቂ ዶ ይኸውን እናበልና ክንሓስብ ዕረፍቲ ንስእን። እዚ ንዝቕጽሉ ተኸታተልቲ መዓልትታት ጸላዕላዕ ይብለና። ሸውሃትና ንዕጾ። ምስ ዝኾነ ሰብ ምስምማዕ ንስእን። ውሽጥና ባዕሉ ኣብ ፍቕሪ ወዲቐ ኣለኹ ናብ ምባል ይበጽሕ። ሓጎስን ሻቕሎትን ይተሓዋወሰና። ስምዒትና ሓቂ ምዃኑ ክርዳኣና ምስ ጀመረ ንበይንና ንስሕቕ፣ ሳሕቲ እውን ንነብዕ። ፍቕሪ ከምኡ እዩ ዝገብር። ነቲ ኣብ ከምዚ ደረጃ ዘብጽሓና ሰብ ከም ናትና ስምዒት ክህልዎ እናተተስፈና ፍቕርና ክንነብሮ ንህወኽ። ኩነታት ከምቲ ዝተጸበናዮ እንተዘይኮይኑ ነቲ ዘፍቀርናዮ ሰብ ከነእምን ዘይንፍንቅሎ እምኒ የለን። ፈጺምና እውን ሕራይ ከይበለ ኣይንዓርፍን። ኩሉ ዘረባና ብዛዕባ መርዓ ጥራይ ይኸውን። ምኽንያቱ ፍቕሪ መሰረታዊ ነገር ንመርዓ እዩ ኢልና ስለ ንኣምን። ናይ ቅድሚ መርዓ ሕልምታት ፍቕራዊ ፍስሃ ጥራይ እዩ። ኣብ ፍቕሪ ወዲቕካ ክሳብ ዝሃለኻ ካልእ ክትሓስብ ጸገም እዩ። ኣብ ጥርዚ ፍቕራዊ ፈንጠዝያ ክሳብ ዝሃለኻ ልዕለ ንቡር ሓጎስ እዩ ዝስምዓካ። ነንሓድሕድካ ሕሉፍ ብሕተት ይስምዓካ። እዚ ማለት ዘፍቀርካዮ ሰብ ናይ በይንኻ ጥራይ፣ እታ ጓል እውን ዘፍቀረቶ ሰብ ናይ በይና ጥራሕ። ንግሆ ካብ ጥዑም ድቃስካ ኣብ እትትስኣሉ ቀዳመይቲ ክትሪኣ እትደሊ ሰብን ኣብ ኣእምሮኻ እትቕጀለካን ሰብ ንሳ ጥራይ እያ። ብሓደ ንምዃን ብዙሕ ትብህግ። ግዜኻ ብሓደ ኣብ እተሕልፈሉ ግዜ ኣብ ገነት ከም ዘለኻ እዩ። ኣብ ጎደና ኢድ ንኢድ ተተሓሒዝካ ምጉዓዝ ዑደት ደምካ ብሓደ ዝውሕዝ ዘሎ ኮይኑ ይስምዓካ። ሕሉፍ ሓሊፉ ህርመት ልብኻ ብሓደ ከም ዝሃርም ትምስክር። ጓል ኮይና ኣብ ፍቕሪ እንተወዲቓ እሞ ኩሉ ህዝቢ ዓለም ኣብ ኣንጻራ ደው ኢሉ ኣይትምርዓውዮን እንተ ዝብላ እውን ኣይትሰምዕን። ንሳ ንበይና ኣንጻር ዓለም ደው ክትብል ኣይትጽገምን። ፍቕሪ ጅግና እዩ ዝገብረካ። ኣብ ናይ ፍቕሪ ስምዒት እንተ ደኣ ሃሊኻ መጻምድትኻ ጌጋ ዘይርከባ ፍጽምቲ ሰብ ኮይና እያ ትረኣየካ። ኣዕሩኽ፣ ስድራ ቤትን ካልእ መቕርብን ብዛዕባኣ ዝህቡኻ ዝኾነ ይኹን ርእይቶ ፈጺሙ ኣብ ግምት ኣይኣቱን። ወላ ሓቂ ይኹን። ኣደ ሓበላ ዓይኒ ትሓብእ፣ ፍቕሪ ግን ዘየላ ዓይኒ ከም ዘላ ገይሩ እዩ ዘርእየካ። ንኣደ ዝረኣያ ጸገም ንዓኻ ኣይረኣየካን። ብዛዕባ ዘፍቀርካያ ሰብ ክትዛረብ ፈጺምካ ኣይትርብርብን። ኣብ ዓለም ናይ መወዳእታን መጀመርታን ዝበለጸት ሰብ ንሳ እያ። ኣብዚ ክቱር ናይ ፍቕሪ ኩነተ ስምዒት እዩ ድማ ፍቕሪ ዕውር እዩ ዝበሃል። ዝኸበርኩምን ዝኸበርክንን ተኸታተልቲ ስነ ልቦናዊትን ፍልስፍናዊትን መጽሓፍ ቋንቋ ፍቕሪ ረብዓይ ክፋል ኣብዚ ክንዛዝም ኢና። ምርኻብና ኣብ ሓሙሻይ ክፋል ክኸውን። ክሳብ ሽዑ ኣብ ኮመንት ርእይቶ ምስፋር ኣይትሕመቑ። ወደሓንኩም።